ግደፍና በጃኺ። ቦምባሊ ዘማሪት ናይ ሰላም ክትኮንልና 10 ሻዕ ኣይትፈትኒ ኣይትጽዓሪ። ስለዚ እንታይ ኮይንካ ደኣ ተናዲድካ? ናትካ ምንዮት ሰላም፣ ናታ ዝበለቶ ሰላም። ኣነ እቲ ውሽጠይ ዝኣመነሉ ነገር እየ ዝገብር። እቲ ዝረኣኽዎ ነገር ይምስክር ምሽ። ዓባይ ዓባይኪ ክትድፈር ከላ፣ ንእሽተይ ህፃን ክትድፈር ከላ። ዋላ እቲ ሽዑ እቲ ኣክሽን ኣይንበሮ፣ ብሎሚ ትውልዲ ዘሎ መሰረት ይሓርቕ ወይ ከዓ ዝኾነ ማለት ይስከፍ። ንብረታቱ ተዘሪፉ ሰብ ክሕነቕን ክቕተልን ከሎ ከቢድ እዩ። ሜይቢ ኣብ መዓት ገዛ ዘይብሉ ማለት እዩ። ኣብ ሽረ ብ90 ዓመተ ምህረት ኣነ ተፈናቐል ኮይነ መፅየ ገለ ዝብለካ ገዛ የብሉ፣ ቆልዓ የብሉ። ከም ትግራዋይ ገይሩ ዝደንገፀልና፣ ከም ትግራዋይ ገይሩ ተበታቲና ብኣና ዝሓዘነ ኣብ ዓለም የለን። ምስ ሃገረይ ከወዳድራ ዝኽእል ሃገር ካብዘን ዘለዋ ኣይኮነትን፣ ብሕጂ ከማን ክትፍጠር ኣይትኽእልን እያ። ኢትዮጵያዊ ትግራዋይ ምዃኑ እዩ ዝፈለጥኩ ማለት እዩ። ዝመስለካ እውን ዘይኮነ፣ ተወሊድካ ዝዓበኻሉ፣ መድሓንትኻ ዝተቐበርካሉ፣ ኣብኡ ተወሊድካ፣ ኣብኡ ተወሊድካ፣ ተወሊድካ ኢኻ። ኣብ ትግራይ ሓደ ከምዚ ከማይ ስም ህወሓት ዝኾነ ሰብ የድልየና ኣሎ። ማዕበል ድምፂ ክኸውን እየ እንተኢልካ፣ ከምዚኦም ዝኣመሰሉ ሰባት ኣለውኻ፣ ድምፂ ኩን። ኣበይ ተኣሲሩ፣ እንታይ እዩ፣ መይቱ ድዩ ብህይወት፣ ንፈልጦ ነገር የብልናን። ባንኪ ዕጾ፣ ገንዘብ ዕጾ፣ ቴሌፎን ዕጾ፣ ገለ ዕጾ። ሕጂ ኸኣ ሕብሪ ዓይንኹም ደስ ኣይበለናን ድዩ ክኸውን ማለት ድዩ? ሓደ ብጻይ ግን ንዓይ ሻዕብያ እውን ይዳሎ ኣሎ ኢሉስ ጽሒፉሎ እዩ ይብለካ ኣለኹ። እዚ ፈጺሙ ንሓንሳብን ንሓዋርን ክዕጾ ክኽእል ኣለዎ፣ እዚ ውግእን ወረ ውግእን ዝበሃል። ኣታ ኣለኹም ዶ ጎረቤት ኣታ? ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? እንሆ ንሎሚ እውን ከምቲ ልሙድ ብሓድሽ ቪድዮ ቢልና ተራኺብና ኣለና ማለት እዩ። መዓት መዓት ቪድዮታት እዮም ዘለዉ። እነልኩም እዞም ትሪኦም ዘለኹም ቪድዮታት ምስኡ ዝተተሓዙ ቪድዮታት እዮም ኩሎም ማለት እዩ። ዝውግዐሎም ዝዝረበሎም እዮም። ናብ ዝኾነ ይኹን ቦታ ምንቅስቓስ የለን ኢሉ ሽደን ሪኣክትስ ዋን። ቀዳማይ ምርጫኹም ጌርኩም ኮፍ ኢልኩም ትሰምዕዎም እየ ዝላበወኩም። Let's go። ዝገርም እዩ። ንኺድ እስከ። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ሳም ክንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉና። ሸረ ፈለው ኢልኩም ናብ ካልኦት ስለ ተባጽሑ፣ ነዞም ፕሮግራማት ሓደሽቲ እንድሕር ደኣ ኮይንኩም ሳብስክራይብ ስለ ትገብሩ፣ ነባራት ኮይንኩም ድማ ሃነጽቲ ዘበሉ ርእይቶታት ስለ ትጽሕፉ ኩልኹም ማለት እዩ። ብጣዕሚ ብጣዕሚ እየ ዘመስግነኩም፣ የቐንየለይ ይብለኩም። ናብ ናይ ሎማዓንቲ ፕሮግራም ሒዘኩም ቅድሚ ምስጋረይ ዝተለመደ ሓደሽቲ ርእይቶታት ኣለና፣ ናብኣቶም ክነንብብ ኢና ማለት እዩ። ነባይ፣ ነባይ ዝበሃል ሓወይ ማለት እዩ፣ ወይ ከዓ ሓፍተይ ነባይ ወዲ ኢለ እየ ዝግምት ማለት እዩ። ሰላም፣ ኣብዛ ትዛረቡላ ዘለኹም ህዝቢ ትግራይ ለዋህ እዩ፣ ጽቡቕ ተቐቢልና ትብል ኣላ። ሓቃ ክትከውን ትኽእል እያ። እቶም ተሰጒጎም 80 ክሳብ 90 ሽሕ እተዝሕተቱ ግን መልሶም ካልእ እዩ። ኣነ ካብኦም ሓደ እየ። ናይቲ መንግስቲ ብዓብዩ እንድዩ፣ እቶም ህዝቢ እዮም ከፊኦምና ዝነበሩ። ኤርትራዊ ኣሎ ኣብዚ እንዳበሉ ደትሕዝዎን ደእስርዎን ዝነበሩ ተጋሩ እዮም። በንጻሩ ኣምሓሩን ኦሮሞን እንዳነብዑ እዮም ኣፋንዮምና። እዚ ክንደይ ዓመተ ምህረት ማለት እዩ? 90 ዓመተ ምህረት ምዃኑ። ኦኬ፣ እሺ። ኣፋንዮምና። ብዝኾነ ካብ ዝሓለፈ ክትመሃሩ ተስፋ ይገብር። ተጋሩ የሕዋት ኢና ክትብሉ ከለኹም ናይ ሕውነት ስራሕ ስርሑ በጃኹም ኢልናኩም ብዘረባ ጥራይ ኣይኮነን፣ ብፍላይ ህዝቢ ዝብል ኣዘራርባ እዩ ተዛሪቡ ዘሎ ማለት እዩ። ሕጂ ዝነበረ እንዲ ዘርድእ ዘሎ ማለት ኣነ ከምዚ ኮይነ እየ፣ ብከምዚ ጉዳይ እዮም ኣፋንዮምኒ እንድሕር ደኣ ኢልካ ትዛረበሉ ኢኻ ኮይንካ ዝሓወይ ማለት እዩ። ሓቅኻ ተኮይንካ፣ I'm sorry። By the way፣ ብጣዕሚ እዩ ዝሕዝን እቲ ፊሊንግ ከምዚ ዓይነት ንባዕሉ። ኣነ ሕጂ በዚ ሎሚ ግዜ ተዝኸውን ምናልባት ኣነስ ኣነ ኮይነ ንጹህ እየ ማለት ኣይኮነን፣ ግን ምገበርክዎ ዶ ኣይምገበርክዎን ኢለ እየ ዝሓስብ ዘለኹ። ኣይገብሮን በቲ ሕጂ ዘለኹዎ ስታተስ ማለት እዩ። ምናልባት ብዙሓት ድሕረ ባይታታት እዮም ዘለዉ ኣብቲ ናይ ቀደም ዝነበረ ታሪኽ እውን፣ ግን ዋላ እቲ ድሕረ ባይታ ብዘየገድስ፣ ዋላ እቲ ናብኡ ዘብጽሖ ነቲ ህዝቢ ዋላ ብዘየገድስ፣ ከምዚ ዓይነት ስራሕቲ ግን ፈጺሞም ክድገሙ ካብ ዘይብሎም ነገራት እዮም። ማለት ሓደ ግዜ ሓሊፎምሲ ናይ ብሓቂ ንምዝራብ እንድሕር ደኣ ኮይኑ ዝያዳ ብዝያዳ ማለት እዩ ክንሰርሓሎም ዝግብኡን ከምዚ ዝኣመሰሉ ሕማቓት ሕማቓት ነገራት ፈጺምና ንድሕሪ ሕጂ እውን ናብ ጥቓና ክነቕርቦም ከም ዘይብልናን ክሕብር እየ ዝደሊ ማለት እዩ። ምኽንያቱ ንስኻ ሽዑ ሜይቢ እንድሕር ደኣ ሓወይ ወይ ሓፍተይ በቲ ሽዑ እዋን ቆልዓ ወይ ከዓ ህፃን ከም ትኸውን እየ ተስፋ ዝገብር፣ ዋላ ዓብዪ እውን ኮይንካ ቀረባ ስለ ዝነበረ እቲ እዋን ማለት እዩ። ምናልባት ግን ሕጂ ከምቲ ትብሎ ዘለኻ እቲ ህዝቢ ብጠቕላላ እንታይ ዓይነት ስነ ምግባር ኣለዎ፣ እንታይ ዓይነት ስብእና ኣለዎ፣ ብኸመይ ተሃኒጹ ኣሎ፣ እቲ ሕጂ ዘሎ መስርሕ እንታይ ኮይኑ ኣሎ፣ ነቲ ሕጂ ዝነበረ ኤርትራዊ ብኸመይ ይቕበሎ፣ ዋላ ተጣዒሱ ከምኡ ዝገበረ ሰብ እውን ኣነ ኣይሰኣንን እየ ኣይብልን እየ። ምኽንያቱ ኣብዚ ዓለም እዚ ክሳብ ንነብር ዘለና ቅንኢ፣ ሕስድና ዝተመልኦ ነገር፣ እቲ ሓደ ካብቲ ሓደ በሊፁ ኣብ ዝኸደሉ እዋን ማለት እዩ። ከምዚ ናይ ኣናፁ ጉያ ዝበሃል ኣሎ፣ ራትሬስ ዝበሃል ኣሎ፣ ወይ ከዓ ቅድድም ኣናፁ ዝበሃል። እቲ ሓንቲ ጥንስቲ ኣንጭዋ እያ፣ እቲ ሓደ ከዓ ኣረጊት እዩ፣ ገለ ዝበሃል የለን። እቲ ዓብዪ ወይ ከዓ እቲ መንእሰይ እቲ ዝኸኣለ ማለት እዩ። እቲ ሓደ ብልዕሊ እቲ ሓደ እዩ ዝሓልፍ እሞ፣ እቲ ዝሓመቐ ነገር ከዓ ራትሬስ ኣብቲ ሕጂ እዋን ዘለናዮ ማለት እዩ፣ መሊሱ መላሊሱ ናብ ዓብዪ ሓደጋ ዘእተወና ወይ ድማ ሓደጋ ኣስዒቡልና፣ መወዳእታና ከም ህዝቢ ክንጠፍእ፣ ኣንጻር በዓልትና ክንቃለስ፣ ኣንጻር መንነትና ክንከውን ካብ ዝገበረና ኣተሓሳስባ ሓደ ስለ ዝኾነ ክንእረመሉ እዩ ዝግባእ። ንዓይ እውን ከምቲ ከም ሓደ ትግራዋይ ይብፅሐኒ እዩ ተዛሪብካዮ ዘለኻ ታሪኽ ጌርናያ እንድሕር ደኣ ኮይና፣ እቲ ቅድሚ ሕጂ ዝሓለፈ፣ ኣነ ሕጂ ሽዑ ኣይተወለድኩን ሓቂ ንምዝራብ ማለት እዩ። ግን ብጣዕሚ ብጣዕሚ ይቕሬታ እየ ዝሓትት፣ ዝፈልጦ ተኣምር የብለይን ክሳብ ሽዑ። ኣብቲ ሕጂ ዝመፅእ እውን ከም ዓይነት ንኸይድገም ኣብቲ ሕጂ ዝነበረ እውን ዘለኒ ነገር ማለት እዩ። እዚኣ ኣፅንዕ ቢለ ወይ ከዓ ትኹረት ሂበላ ክሓልፍ ዝደልያ ነገር እያ ማለት እዩ። እታ ርእይቶ ግን ሉል ሽኮር፣ I like you። ብጣዕሚ ብጣዕሚ ኢና ዋላ ንሕና እውን ፈቲናያ ዘለና ማለት እዩ። ሕጂ ከዓ ምስ ዘመን ኣለም ሰገድ ተራኺቦም ኣለዉ ተባሂሉ ኣሎ። ዘመን ኣለም ሰገድ ናብቲ ናብኡ ክንከይድና ኣብኡ ክንፈታፍት ኢና ማለት እዩ። ቴንክስ ሽደን ኢልኒ ለገሰ ንጉሰ ሓወይ ማለት እዩ። ብጣዕሚ ብጣዕሚ ኣነ ዋላ ዘመስግን ንክልቲኡ ርእይቶታትካ ብጣዕሚ እየ ዘመስግን። ፍዮሪ ፍስሃ፣ ሽደን ሓወይ ብልቢ እቲ ትህቦ መልካም ልሳን ቀጽሎ። እሺ በዓል እስኹም ክንርኢ ከለና ኢና ተስፋ ንገብር። የቐንየለይ ዝሓፍተይ፣ ብጣዕሚ ብጣዕሚ እየ ዘመስግን። ተስፋና ኣብ ሓደ ኣምላኽ እዩ። ብዝኾነ ግን ድሕሪ ኣምላኽ እውን ማለት እዩ፣ ንሕና እውን ቀጺልና ጽቡቕ ሓበሬታ ክነቕርብ ወይ ከዓ ጽፉፍ ሓበሬታ ኣቕሪብና ነቲ ህዝብና ማለት እዩ፣ ጽቡቕ መዘናግዒ ንእግረ መንገዱ እንዳተዘናግዐ እውን ከዓ ቁም ነገር ዝረኽበሉ፣ ምስ ቁም ነገር እውን ሰሓቕ እንዳቐለድና ማለት እዩ ንስሕቐሉ ክኸውን እየ ተስፋ ዝገብር ማለት እዩ። ከምኡ እንድሕር ደኣ ኮይኑ ረኺብኩሞ ከዓ ብጣዕሚ ብጣዕሚ ዕድለኛ እየ ኣነ ከምዚ ዓይነት ሰባት ምርካበይ ብጣዕሚ ብጣዕሚ ሕጉስ እየ ማለት እዩ። ናብ ናይ ሎማዓንቲ ቪድዮ ክንሓልፍ ኢና። እታ ፍልጥቲ ዝኾነት ናተይ ኢንትሮ ማለት እዩ፣ ሕውነት ክልቲኡ ህዝብታት ትሕብር መሰጋገሪት ኣላትኒ ዳይ። ካብ ናይ ትግራይ ተዋሳእትን ደረፍትን ተድንቕዮ መን እዩ? ካብ ተዋሳእቲ ዮሃንስ ኣለማት ፈትዎ። ኣያ ዘርኣብሩኽ። እወ። ኩሎም ፈትወ ግን ብፍሉይ ንዑ ፈቱ። ኧረ ካብ ደረፍትስ ኖ ኖ፣ ብዙሓት እዮም ብጣዕሚ። ሓደ። ሓራይ ዘመን ኣለም ሰገድ። ወይለከይ፣ ኣነ ብዘይ ባእኺ ደኣ ዋና ዘይብሉ ዕላል እንድዩ፣ ዋና ዘይብሉ፣ ዋና ዘይብሉ ደኣ ቀይደ በተኽ፣ በቃ ብዝመሰዮ ዝሓድር እየ፣ ኣነ ንስኺ ተዘየሊኺ ኢልዋ በሉ። ሕጂ እንታይ ኢኻ ትገብር ዘመን? ሕጂ ሓንቲ እያ ነገር እያ ኣላ፣ ሓዲ ኣላ ሎሚ ኢሉ፣ ወይ ጠስሚ ወይ ስሚ ኢሎም፣ እታ ስሚ ጸሊእና ኢና ንሕና በዚሓትና ስለ ዝኾነት ማለት እዩ። እታ ጠስሚ ግን ኤክስፔክት ንገብራ ኢና፣ ከም ጠስምን ከም ማይን የዋሃድኩም ከይንብል፣ እንታይ ሒዙ እዩ እዚ ቆልዓ ሳታ ሃተፍተፍ ዝብል ዘሎ ክብሉ ይኽእሉ እዮም ክልቲኦም ዋላ እንተሰሚዖም። ዘመን ሽኮር፣ ሉል ሽኮር፣ ሓደ ማእኸለዋይ ጽቡቕ ዝኾነ ሽኮሪና ቆልዓ ክወልዱ እዮም ወይ ከዓ ሽኮሪና ዝኾነት፣ በቃ ዝኾነት ፍልይ ዝበለት ደርፊ ኤክስፔክት ክንገብር ኢና። ኤኒወይስ፣ ዘመን ብጣዕሚ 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 ጎበዝ ጎበዝ ኣብ ሙዚቃ ትግርኛ ማለት እዩ። ጽቡቕ ኣሬንጅመንታት ትሰርሕን ብምድራፍ ጥራሕ እዮም መብዛሕትኦም ሰባት ዳርጋ ፈሊጦም ይመስለኒ። ግን ኣነ ካብኡ ኪንዮ እቲ ምድራፍ እውን ማለት እዩ ወይ ከዓ ካብኡ ቀፂሉ ብዝበለፀ ብኣሬንጅመንት እውን ሙዚቃ ብምውሃድ ማለት እዩ ብምቅንባር ብጣዕሚ ፍሉጥ እዩ። ብጣዕሚ ክሪኤቲቭ እዩ። ብፍላይ ተጎምፀፅ ተዓምፀፅ ዘላ ደርፊ ናይ መርከብ ቦኒትዋ ብሃይላንድ፣ ናይ ሃይላንድ እንታይ ዝበሃል እዚ ወተር ቦትል ማለት እየ ተረዲእኩም። ንሱሲ ዝድምፂ ገለ እዩ ኣእትይዎ ዘሎ ኣብ ተጎምፀፅ ዘሎ ምስ በሉኒ፣ ክሪኤቲቭ ማይንድ እንድሕር ደኣ ሒዝካ ዝኾነ ይኹን ነገር ክዕቅበካ ከም ዘይኽእል እዩ ተረዲእኒ ማለት እዩ። ሓቢሮም እዚኣቶም በላሕቲ በሊሕ። ቀጽል እስኪ። ቀዲመ ቆም ኣቢለኪ ኣጆኺ። ኣነ ክነግረኪ መንግስቲ ምስ መንግስቲ እዩ ተባኢሱ። ከም ደላይቲ ሰላም ኮይንኪ ትዛረቢ ዘለኺ። በዓል ናሆም ከማን ሰላም ኢሎም ክንደይ ሻዕ ደሪፎም ክንደይ ዘሚሮም እንታይ ገጢምዎም ኣሎ ሓፂር ኣብነት ኣለዎ። ግደፍና በጃኺ። ቦምባሊ ዘማሪት ናይ ሰላም ክትኮንልና 10 ሻዕ ኣይትፈትኒ ኣይትፅዓሪ። ወዲያ ብላታ ወዲያ ብላታ ዝብል ደርፊ ሒዝክልና ትንበሪ። ሰላም ደሎ ህዝቢ፣ ሰላም ደሎ ክልቲኡ ህዝቢ። 44 ነጥቢ። ስለዚ እንታይ ኮይንካ ደኣ ተናዲድካ? ናትካ ምንዮት ሰላም፣ ናታ ዝበለቶ ሰላም። Isn't it paradox ኢሉ ፈረንጅማ እንታይ እሞ ተቃራኒ ይኸውን እንዳ ከምዚ ደኣ እንታይ ደኣ ኮይንካ ደኣ እሞ ተናዲድካ? እቲ ናተይ ዘሎ ዘረባ ሕጂ ንሱ እዩ ትሕቶ ተረዲእካ? ኣነ ዝደልዮ ሰላም እየ ኢልካ፣ ንሳ ትደልዮ ትብሎ ዘላ እውን ሰላም እዩ። ሰላም እንድሕር ደኣ ኮይኑ እቲ ምንዮትና ኩላህና ሰላም እዩ ዝደሊ ዘሎ እቲ ህዝብና ግደፍና። ንሳ እውን ኮ ዝበለቶ የለን። ቀዲመ ገጢመኪ እየ። እሂ ቀዲምካ እንታይ ገጢምካ እሞ? ከይዳ ኣብ ታይ ክትገብር ኢኻ ሪኢኻ? ታይ? ኣይትመርዖ ድዩ? ክትመርዖ ገና ክትምርዖ ክትወልድ መሰላ እዩ እኮ። ኣነ እኮ ብቐዳማይ እውን ልየ ክትወልድ ክትዝምድ መሰላ። መን ከልኪልዎ ነዚ ሰብ? ኣንቱም ሰብ ናሆም ዮሃንስ እውን እንተኾነ ንሕና ኣደይ ዛህራ ዝበሃል ደርፊ ደሪፉ ሳዕሳዕናሉ። ታይ ደሊና ኢና ማለት እዩ። ሓደ ሓደ ሰባት ከምዚ ተዛሪቦም፣ ኣነ ግን ከምኡ ዓይነት ዘረባ ኣይተዛረብኩን። ህዋይ ናሆም ዮሃንስ ተፈልዩ ንምንታይ ከምዚ ይኸውን? ቅድሚ ሕጂ ዝደረፎ ደርፊ ናይ ቅድሚ ሕጂ ዝነበረ ናይ ድሕረ ባይትኡ ደርፊ ኣምጺኻ ንሓደ ሰብ ዋጋ የብሉን። ብዝሓለፈ ኣይትጨነቕ። ብጽቡቕ ስርሐ እየ ጽቡቕ ነገር ዘምጽእ ኢልካ እውን ኣይትተዓበ። ከብድኻን ኣፍካን ተቖጻጸር። እዚኣ ጥራሕ እያ እታ ጽብቕቲ መልእኽቲ ኢሎም ወለድና ዝመሃሩና ምሽ ካብዚኣስ ትበልጽ የላን። ሕጂ ኸኣ ንስኻ እውን ኣነ ዝብለካ ማለት እዩ ንሳ ዝኾነ ኔጋቲቭ ቃል ተተዛሪባ ምናልባት ንዕኡ ምስትኽኻል ከም ሓደ ነገር ክትወስዶ ትኽእል ኢኻ። ሓደ ፕሮግራም ክሰርሕ ደልየ ብኣኺ ሉል ዝኾነ ማለትስ እቲ ቪድዮ ኣይትቕየምኒ እንዲኺ ኢልካ ተጀሚርካያ ምናልባት እውን ኣይፈልጥን እምበር እዚስ ሕማቕ ዘረባ እያ ተዛሪባ ኢለ ኣነ ኣይግምትን እየ። ካብታ ዘረባ እውን ንስማዓየን። ሓሳብ ሓሲብካ ዋላ ፐርፌክት ይኹን እሞ እቲ ሓሳብ ግድን እዩ ሰብ ነናቱ ኩሉ ሰብ ክፈትዎ ድኽእል ክድግፎ ድኽእል ሓሳብ የለን ምሽ። ኣነ እቲ ውሽጠይ ዝኣመነሉ ነገር እየ ዝገብር፣ እቲ ዝረኣኽዎ ነገር ይምስክር ምሽ። ብዓብኡ ከዓ ልዕሊ ናይ ዝኾነ ይኹን ሚዛን ኢለ ዝሓስቦ ኣብ ቅድሚ እግዚኣብሔር ሲ ኣየናይ እቲ ትኽክል ነገር ኣየናይ እቲ ልክዕ ነገር ኢለ እየ ዝሓስብ። ብናይ ሰብ መምዘኒ ወይ ብናይ ሶሻል ሚድያ መምዘኒ ኣይመዝኖን እየ። ቀዳማይ ውሽጠይ ዝኣመነሉ፣ ካልኣይ ከዓ ብዓይኒ ኣምላኽ ዋላ ኣየናይ እቲ ትኽክል፣ ካልኣይ ሳልሳይ ከዓ ምስክር ከዓ ዝረኣኽዎ ነገር ስለ ዝኾነ ማለት እዩ። ህዝቢ ኤርትራ ካብቲ ዝነኣሰ ስጋብቲ ዝለዓለ ዕድመ ጥቅዓቲ ዝገበረ እዩ ነይሩ። ካብ ባህልን ስነ ምግባርን ወፃኢ ህዝቢ ዝተደፈረሉ እዩ፣ ዝተሰረቀሉ እዩ። ስለዚ እዚ ኪኖቲ ኲናት እቲ ኣብ ውሽጢ ናህና ሓራ ቦታ ናህና ኣትዮም ዝገበርዎ ግፍዕታት እቲ ዝመረረ እዩ። ስለዚ ነዚ ንክትሰርሕ ከቢድ እዩ። ስቲል ሕማቕ እዩ ዝስምዓኒ። ምክንያቱ ዓባይ ዓባይኪ ክትድፈር ከላ፣ ንእሽተይ ህፃን ክትድፈር ከላ፣ ንብረታቱ ተዘሪፉ ሰብ ክሕነቕን ክቕተልን ከሎ ከቢድ እዩ። ሜይቢ ኣብ ሕጂ ከምቲ ዝርደአኒ ዘሎ እንድሕር ደኣ ኮይኑ ካብዘን ክልቲኤን ዘረባታት ኣመዛዚነ እየ ዝወስድ ዘለኹ ማለት እዩ። ዋላ ኣዳልየ እውን ዘምፅኦ ነቲ ታሪኽ ዝልውጠሉ መንገዲ የለን። እቲ ዝተፈፀመ ከም ዘለዎ እዩ ተፈፂሙ። እቲ ብጣዕሚ ወርስ ዝገብሮ ነቲ ጉዳይ እዚ ግን ሕነ ምፍዳይ ዝበሃል ሕማቕ ባህሊ ኣብ ባህልና ሲ ከም ሕነ ምፍዳይ ማለት ሕነ ምፍዳይ ቀታሊ ኣቦኻ ዶ ቀታሊ ገለ እንዳበልካ እንዳኸድካ ማለት እዩ መወዳእታ ከዓሊት ክሳብ ትነፅፍ ትቕፅሎ ከይደ ኣሎ ማለት እዩ። ሕጂ እዛ ትብሎ ዘለ እዛ ሓፍተይ ትብሎ ዘላ ወይ ከዓ ዓባይ ሓፍተይ ትዛረቦ ዘላ ዘረባ እንታይ እዩ? ከም እቲ ኲናት ኣይኮነን እቲ ዋና ሓቂ እዩ። ኣነ ባይዘወይ ኲናት ኢና መሰረት ጌርና ዝኾነ ነገር መጥቃዕቲ ኣውሪድናልኩም ዝብል ኣበሃህላ ኣብቲ ዝሓለፈ 3 ዓመት ብኣካል ዝረኣኽዎ ስለ ዝኾነ ከምኡ ኣነ ኣይኣምንን። ኲናት ከምዚ ንኲናት ተባሂሉ እዩ ከምዚ ኮይኑ ማለት ክትኩስ ተለኹ ስሒት ገለገለ ኢልካ እሞ ስሒትካ እንድሕር ህንፃ ዘፍርስ ተኾይኑ ገለገለ ተኾይኑ ንዓይ መጢኻ ኣፍሪስካንን ኣይ ንዓኻ ይውዓካን ዘለኹ ኢልካ ስሒትካ ወቂዕካንን ኣፈላላይ የብሉን። ታርጌት ገበርካኒ ኣይገበርካኒ እንታይ ዋጋ ኣለዎ? ኦሬዲ ንዕኡ እንድሕር ደኣ ነቲ ሕጊ ጥሒስካ እንድሕር ኬድካ ውዒኻኒ እውን ውዒኻኒ ኢኻ። ኣብቲ ዝሓለፈ ናይ 90 ዓመተ ምህረት ሓደ ሓደ ታሪኻት እንታይ እዩ ዝብል ከም ዝረኣኽዎ እንድሕር ደኣ ኮይኑ ብፍላይ ብዙሓት ወታደራት ሲ እቲ ዝነበረ ናይ ገዛ ገርላሰ ገለገለ ዝበሃል እቲ ናይ ድፋዓት ኣብ ባድመ ዝነበረ ገለ ጥሒሶም ክሳብ ዝጥሕስዎ ብኣርባዕተን ብሓሙሽተን መስመር ሓፁር ፈንጂታትን ቡምባታትን ዝተቐብረ እዩ ነይሩ። 90ን ገለመለን ዓመተ ምህረት ቆልዓ ህፃን ኮይነ ማለት እዩ ሸራሮ ከይደ ንባዕሉ ንጎ ንጎ መኪና ከም ልበን ኣይኮናን ዝንቀሳቐሳ ነይረን በቲ ሽዑ ግዜ። ማለት ብዙሕ ግዜ ዝተቐብረ ናይ ፈንጂታትን ግዛዕ ምዛዕትን ናይ ምምካን ስራሕቲ ወታደራት እንዳኸዱ ንጎ ንጎ ከልቢ ገለ ሒዞም ማለት እዩ ዝኾነ ፍተሻ ዝበሃል ነይሩ። ተዘይተፈቲሸን ኣይከዳን እዩ ዝበሃል ነይሩ። ሕጂ እቲ ወታደር እንታይ ኮይኑ ከይዱ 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 ማለት ወታደር ማለት ወታደር እዩ ባይዘወይ ካሊእ ዋላ ሓንቲ ሕልና ገለ ዝበሃል ነገር የብሉን። ከይዱ ኣነ ከም ዝርደአኒ ነዚ ኩሉ ድፍዓት ገለ ሓሊፉ ምስ ከደ ተመለስ ክበሃል እንተሎ ዝወስዶ ስጉሚ ወይ ከዓ ስጉምቲ ዝሓመቐ እቲ ዝኸፍአ ነገር ማለት ኣብ እቲ ቦርደር ዘሎ ህዝቢ ሓውና ዝኾነ ህዝቢ ህዝቢ ኤርትራ ማለት እዩ ብጣዕሚ ሽግር ዝፈጥር እዩ ከም ዝተረደአኒ ማለት እዩ። ሕጂ እዚ ዲናይ ክትገብሮ ዘይትኽእል ነገር እዩ። ተፈጢሩ እቲ ሽግርስ ተፈጢሩ ኦሬዲ ንዓቶምስ ብጣዕሚ ብነገቲቭ ጸልይዎም መጽላእሊ ኮይኑ ቀጺሉ እቲ ቅድሚኡ ዝነበረ እንታይ እዩ ዝበሃል ሕብሪ ዓይንኹም ኣይተመቸወናን ኢልኩም ኣባሪርኩምና ዝብልዎ እውን ከም ዘለዎ ሕሰብዎ። ካብ ዓዲ ምልኢት ክትከድ ከለኻ ማለት ሰቦም ንዓቶም ዘ ኦንሊ ሰቦም ዘሎ ህዝቢ ትግራይ እዩ። ንሱ ከዓ ጥብቅና ክቆመሉ ዝነበሮ ግዜ እዩ ማለት እዩ። በቲ ሽዑ ግዜ ኣነ ኣይዶን ነው እቲ ሰብ እንታይ እዩ ሓስብ ነይሩ ወይ ከዓ እቲ ብሩህ ኢሉ ዝሓሰቦ ወይ ከዓ ብርሃንና ኢሉ ዝሓሰቦ ይመስለኒ። እቲ ህዝቢ ኤርትራ እውን ምኻድ እቲ ህዝቢ ትግራይ እውን ይኺዱልና እንድሕር ደኣ ኮይኑ እንተነይሩ፣ ምናልባት ብህይወት ዝቐጸሉ ሰባት ክሳብ ሕጂ ዓብዪ ሚስቴክ ሰሪሖም ከም ዝኾኑ ማለት ተረዲእዎም ኢለ ተስፋ ይገብር። ናቱ መቐጸልታ ግን ኣይኮነን። ናቱ መቐጸልታ ወይ ከዓ ሕነ ምፍዳይ ኢለ እውን ክገልጾ ኣይክእልን። ናይ ዝሓለፈ 3 ዓመት ዝነበረ ናይ ሰራዊት ሻዕብያ ከይዲ ብኡ ንዕኡ ዓጸፋ ዳርጋ ዋላ ተቐይምና ኢና ከምዚ ጌርኩምና ኢሉ ዝሓሰቦ ኣይመስለንን። እዚ ግን ኪንዮ እዩ ዝኸይድ ከዓ መይሱ ኪንዮ ማለት ብስሩ ቶታሊ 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 ካብኡ ሲ ብተጻራሪ መልክዑ ጠጠው ዝበለ እዩ። ሓደ እቲ ቀደም ማለት ኣብ ዘይምልከተካ እዩ፣ ዋላ ምንም እንተይተገበርካ ተለኻ እዩ። ስለዚ ሕነ ምፍዳይ ምዃኑ ካብዚ ኢኻ ትጅምር። እቲ ቀጺሉ ዝተኻየደ ብጣዕሚ ከቢድ ወርስ ዝገብሮ ነቲ ነገር እዚ ግን፣ እቲ ዝነበረ ስርዓታት እውን ክልቲኡ ማለት እዩ ፕሮቮክ እንዳገበረ ድሕሪ ምጽንሑ፣ ብፍላይ ከዓ ብወገን ኤርትራ ብወገን መንግስቲ ሻዕብያ ዝነበረ ጉዳይ ማለት እዩ፣ ህግደፍ ሒዝዎ ዝመፀ ሓሳብ ግን እንታይ እዩ ዝብል? በቃ ከም ጸላኢትኩም እያ ጥራሕ፣ ጸላኢትካ እያ እዚኣ፣ ጸላኢትካ እያ ማለት እዚኣ ሲ በቃ ጸላኢኻ እዩ ኢልካ ዋላ ንእሽትለይ እኮ ሓውካ እዩ ዝብል ኣብ ማእኸል ሕውስ ኢሉ እንተተዛሪብካ እውን እዚ ስርዓት እዚ እዩ ተይጠፍአ ዝኾነ ነገር ክንገብር የብልናን ክብለካ ከሎ፣ ኣነ ሕጂ ሰይጣን ተደጋጊሙ ብምዝራቡ ካብ ብዙሓት ሰባት ብምስምዐ እውን ከም ሰይጣን ዝጸልኦ ነገር የለን። ብኣካል ንርከቦ ይንርከቦ ብዘየገድስ ይጸልኦ እየ በቃ ሕጂ ማለት እዩ። ሕጂ እዚ ኣግሬሲቭነስ ሒዙ ዝመፀ ሰራዊት ዝገበሮ ኣብ ትግራይ ከዓ ተትርእይዎ ማለት እዩ ኤርትራውያን፣ ኣነ ዋላ ንስኻትኩም ንባዕልኻትኩም ማለት እዩ ዘነውር። ኣነ እውን ሕጂ ዝኾነ ቀደም ከምዚያ ተገይሩ እንትበሃል ተሎ ዋላ እቲ ሽዑ እቲ ኣክሽን ኣይንበሮ ብሎሚ ትውልዲ ዘሎ መሰረት ይሓርቕ ወይ ከዓ ዝኾነ ማለት ይስከፍ ማለት ከምዚ እውን ጌርና ነርና ተይሉካ ዝኾነ ሰብ ትስከፍ ኢኻ። እዚ ብጣዕሚ መሰከፊ መነወሪ እዩ። ስለዚ ናይዚ ክልቲኡ መፍትሒ እንታይ እዩ እንድሕር ደኣ ኢልና፣ ሰላም እዩ። ንሰላም ምዝማር፣ ሰላማዊ ዝኾነ መንገድታት ከም መማረፂ ተቐቢልካ ምኻድ ዝመስሉ ነገራት የለውን ዝብል ግን እዚ ፈጺምካ በቃ ክተስምረሉ ዝግባእ እዩ። ንዕኡ ሜዠር ዝኸውን ነቲ ቀደም ዝገበሮ መከሓሓሲ እውን ይኸውን ድየ ይኸውን ይበቅዕ ድየ ይበቅዕን ኣይፈልጥን እየ። ብዙሓት ሰባት ከምቲ ዝብልዎ እንድሕር ደኣ ኮይኑ ግን እቲ ህዝቢ ትግራይ እውን ሓደ ሓደ ካሕሳ ዝመስሉ ነገራት እውን ዳርጋ ጀሚሩ እዩ ተበልኩም ምግናን ኣይኸውን። ምኽንያቱ ሓደ ሓደ ሰባት ድማ ዘመስግንዎ ነገር ኣሎ፣ ንስማዕ እዮም። ተጋሩ ንዓና ከም ትግራዋይ ገይሩ ንዓና ዘኽበረና፣ ከም ትግራዋይ ገይሩ ዝደንገጸልና፣ ከም ትግራዋይ ገይሩ ተበታቲንና ብኣና ዝሓዘነ ኣብ ዓለም የለን። ስደት ማለት ከም ስደት ዘይኮነት ኣብ ዓለም ትግራይ እያ ንዓና። ናብ ትግራይ ከይዱ ሰብ ከም ዓዱ ደስ ዝበሎ ደስ ዝበሎ ይነብር፣ በቃ ስቕ ኢሉ ዘይሽገር፣ ኣብ ገዝኡ ስቕ ኢሉ ከምዚ ካብ ጎደቦ ዝኸደ ኮይኑ ይስምዓካ። ምኽንያቱ ቋንቋኻ ዝዛረብ፣ ነደኻ ትመስል፣ ነቦኻ ዝመስል፣ ኩሉ ነገር ንሓውኻ ዝመስል ኣሎ። እቱ ምስ በልካስ በቃ ከምዚ ካብ ኤርትራ ከማን መፅኡ ይብሉኻኒ። ኣነ ክነግረካ ማለት እዩ። ካብ ላዕላይ ዓዲ መፂኦም ኣለዉ፣ ንዕስከ ተፀዋዊዖም፣ ኣነ ክሰግር ከለኹ ማለት እዩ፣ በለሳ እየ ሰጊረ። ገሊኦም ጸባ ሒዞም ዝመፁ፣ ገለ ጣይታ ሒዞም ዝመፁ፣ መግቢ ብሊዖም ደንጊጾም፣ ንዕበሉ እጆኹም እዞም ደቀይ። ንሕና ደኣ ጨካናት እንዲና ንተጋሩ ከመይ ዓይነት ስታይልና ትፈልጥ ኢኻ። ብጣዕሚ እምበር ንዓና ዘኽብሩና፣ ብጣዕሚ እምበር ማለት እዩ። ኣነ ኣብኡ ነይረ እየ ኣብ ትግራይ። እዚ ኸኣ ከምዚ ኣብቲ ርእይቶ ዘንበብክዎ ዓንትዎ ማለት እዩ፣ ወይ ከዓ እቲ ሓወይ ዝሃበኒ ርእይቶ ወይ እቲ ሓፍተይ ትኽክል እዩ። ኩሉ ተጠቒሙ እየ ኣይትብልን ኢኻ። እቲ ሓደ ኸኣ ብስግረ ዶብ ክንድዚ ቅርሺ የምፅእ ተባሂሉ ተታሒዙ ሰጊሩ ክኸውን ይኽእል። እቲ መብዛሕትኡ ኢና ሕጂ ኣነ እኳ እቲ መልእኽቲ መብዛሕትኡ ግዜ ዘመሓላልፎ ነቲ መብዛሕትኡ ርእየ እየ ኣነ እውን እምበር፣ ኣብ መንገዲ ሓንቲ ጓል ኣንስተይቲ ኮይና ወዳት ሒዞም ወይ ተቐቢሎም ክቕበልዋ ተለዉ ዝኾነ ነገር ወይ ከዓ ኣይዕምፅዋን ኣይደፍርዋን ወይ ዝኾነ ነገር ካብኣ ይደልዩን ንምባል ብጣዕሚ ኢኻ ትፅገም። እዚ እኮ ጀነራል ኮይንካ ከተውግዖ ብጣዕሚ ዝኸብድ ነገር እዩ። ስለዚ ብኣንጻሩ ግን እንታይ እየ ክብል ዝኽእል፣ ኣትሊስት ነቲ ጽቡቕ ነገር ንኽፍትን እቲ ህዝቢ በቲ ናተይ ዝነበረኒ ዕድመ ካብታ ተወሊደ ዝረኣኽዋ ልቢ ዝገበርኩላ ግን ኣብቲ መዓስከራት ከባቢ ዝነበርና እየ ዘውግዕ ዘለኹ፣ ኣነ እውን ወዲ ሽረ እየ ማለት እዩ። ስለዚ ካብኡ ዝረኣኽዎ ነገር ጽቡቕ ነገር እቲ ህዝቢ ኢኒሼሽን ወሲዱ ዘይጠቅም ምዃኑ እቲ ጽልኢ ድሕሪ ብዙሕ ነገር በቃ ጥቕሚ ከም ዘይብሉ ተበሪህዎ እዩ ከይዱ ማለት እዩ። ሕጂ ተጋሩ ብኣና ሃፍቲሞም ከምዚ ኢሎም ንዓና ቀደም ሰሪቖምና ከምዚ ኢሎም ናትና ንብረት ገዛ ወሲዶም ገለ ዝበሃል ካብ ኤርትራ እውን ዝተሰጎጎ ኣሎ፣ መዓት ገዛ ዘይብሉ ማለት እዩ። ኣብ ሽረ ሰጒጉ ዝመፀ ብ90 ዓመተ ምህረት እየ ኣነ ተፈናቐል ኮይነ መፅየ ገለ ዝብለካ ገዛ የብሉ፣ ቆልዓ የብሉ፣ ገለ የብሉ ኣለዋ፣ ሓትነታት ኣለዋ፣ ኣብኡ ዝተረፋ እውን ኣለዋ፣ ዝመፃ እውን ኣለዋ ማለት እዩ። ካብዚ ኢኻ ትብገስ። እቲ ብክልቲኡ ገፅ ከም ዝተኻየደ እዩ። ናይ መን ይበዝሕ ናይ መን ይኸፍእ፣ ምናልባት እዚ ስታስቲክስ ኣድሊኻ ዋላ እቲ ስታስቲክስ እውን ተደሊኻ ኢኻ እምበር ኣድላይ ኢለ ኣይኣምንን። ግን ልክዕ ነቲ ዝተጎድአ ንምኽሓስ ግን የድሊ ይኸውን። እቲ ናይ ሕጂ 3 ዓመት ዝነበረ ግን ኣነ ኮምፓራብል ኢለ ኣይገልጾን እየ ማለት ሕማቕ እዩ ነይሩ ብጣዕሚ። ነቲ ክርደአኒ ዝኽእል ዘሎ ሕብረተሰብ እየ ዝነግሮ ዘለኹ። ቶታሊ ደስ ኣይብልን ነይሩ። ስለዚ ብኸመይ ኮምፓ ትግበር ዝኽእል ተልኩሞ ናይ ይቅርታ ልቢ ኣለና እንተተባሂልና እቲ ይቅርታ ዝበሃል ይቅርታ ክበሃል እዩ ማለት እዩ። ካብ ክልቲኡ ወገን በዲሉ ዝተባህለ ግን ፍትሒ ነቲ ዝተበዳሊ ክረክብ ስለ ዘለዎ ማለት እዩ ናብ ፍትሒ ክቐርብ ኣለዎ፣ ግዴታ እዩ። ከምኡ እንተዘይጌርካ ሰላም ኣይተስፍሓን ኢኻ። ዕርቂ ተኾይኑ እውን ደሓን ነጊርካዮ ኣረዲእካዮ ግን ገዲፈልካ እየ ክትብሎ እውን ንቡር ስለ ዝኾነ ማለት እዩ። እዚ ጽቡቕ እዩ ብኸምዚ ዓይነት ዲስከሽን ተቐጺልና ማለት እዩ። እስኪ ንእሽቲ ዝፈትዋ ሃገር ኤርትራ እያ። ምስ ሃገረይ ከወዳድራ ዝኽእል ሃገር ካብዘን ዘለዋ ኣይኮነትን፣ ብሕጂ ከማን ክትፍጠር ኣይትኽእልን እያ። እታ ስለምንታይ ዝበልክያ ከዓኒ ኩሉ እንታይነተይን ክብረይን ኣብ ኤርትራ ስለ ዝጥቕለል። ዝፈትዋ ሃገር ኤርትራ እያ። ኤርትራዊ ድምፃዊ ኣብርሃም ባይረ ዝብል እውን ንርኢ። ከመይ እያ እዚኣ? ኣብ ኣስመራ ኢና ተወሊድና ዓብና ኣብ ኤርትራ። ኩሉ ካብ ሕሳስ ልደት ስጋብ እቲ በኹር ናይ ገዛ ኣብኡ ኢና ተወሊድና ዓብና። ኣብኡ ዓደይ ኣነ ዝመስለኒ ኤርትራዊ ዝመስለኒ ነይሩ። ድሓር ግናይ ጦርነት ምስ መፀ እዩ ትግራዋይ ምዃኑ፣ ኢትዮጵያዊ ትግራዋይ ምዃኑ እዩ ዝፈለጥኩ ማለት እዩ። እምበር ኣይተሓስቦን ኢኻ። ኣብኡ እንድሕር ተወሊድካ ዓቢኻስ እሱ እዩ ዓድኻ ዝመስለካ። ተረዲእካ? እሱ እንኮ እዩ ዓድኻ። እሱ እዩ ንዓይ ዓዲ። ሕጂ ኣይ ከምዚ ዝመስለካ እውን ዘይኮነ ተወሊድካ ዝዓበኻሉ መድሓንትካ ዝተቐበርካሉ ኣብኡ ተወሊድካ፣ ኣብኡ ተወሊድካ፣ ተወሊድካ ኢኻ ባይ ዲፎልት። ብበርዝ እኳ ዜግነት ዝህባ ባይ በርዝ ባይ ዲናቹራላይዜሽን ገለ መዓት ናይ ዜግነት እንታይ እዩ ዝበሃል ሲቲዝንሺፕ ኣኳየሪንግ ፕሮሰስ ገለ ካብ ዝበሃሉ ሓደ ማለት እዩ ዲናቹራላይዜሽን እዩ ዝበሃል። እዎ ትኽክል እዩ። ከምኡ እንተዘይተኮይኑ ባይ በርዝ ዝበሃል እውን ኣሎ። ባይ በርዝ ፕሌስ ማለት እዩ። ኣብ ዝተወለድካሉ ቦታ ዝወሃብ እውን ኣሎ እዩ እኮ። ወይ ንሕና ጸቢቡና ኢና። ጸቢቡና ወረ እዩ ዝብል ሓበሻ እኮ ጽቡቕ እዩ። በቃ ሓቦና እኮ ማለት እዩ። ከማና ዝበለ ሓቦኛ ፍጥረት እኮ የለን። ጸቢቡና ኢና ንብል። ኣይትጥቀመሉን ኢኻ ጸቢቡኒ ኢኻ ትብል። ገዲፍካ ኢኻ ትስደድ እምበር ጸቢቡኒ እንዲኻ ትብል። ከምኡ ኮይኑ እዩ እምበር ከም ዝበልካዮ እንድሕር ደኣ ተወሊድካ ዝዓበኻሉ ዓዲ እንተኾይኑ ትናፍቆ መሓዙትካ ኣብኡ እዮም ዘለዉ። ብፍላይ ካብ 10 ዓመትካ ንላዕሊ ዘለዎ ማለት ቀልቢ ምግባር ካብ ትጅምር ካብ 15 ክሳብ 25 እንድሕር ኣብኡ ተቐሚጥካ ወይ ክሳብ 30 ተነይርካ እሞ ግደፉ። እዚ ዘረባ የብሉን። ምክንያቱ ብድሕሪኡ መፂኻስ ናብ ካሊእ ዓዲ ክትከድ ከለኻ ትፈልጦ ኢኹም ንስኻትኩም ከመይ ፍሬንድሽፕ ሜክ ከም ዝግበር ማለት እዩ። ሓዱሽ ሰብ ኢኻ ትፈልጥ፣ ሓዱሽ ኢንቫይሮንመንት ኢኻ ትፈልጥ። ንሱ ኣይኮነን ሓዱሽ ባህሊ እውን ንዓኻ ክኾነካ ማለት እዩ። ስለዚ ዋላ እቲ ናይ ትግራይ ናይ ኤርትራን ከምኡ እዩ እምበር ከድካ ትግርኛ ተዛራባይ ናብ ትግርኛ ተዛራባይ ማዕረ ካብ ድርማሞ ናብ ቁናኖ ካብ ቁናኖ ናብ ድርማሞ ኣብኡ ኢኻ ዘለኻ ማለት እዩ። ምንም ዝተፈለየ ነገር የብሉን። ዋላ ከምኡ ይኹን እምበር ከምቲ ዝብሎ ዘሎ ብጣዕሚ ከቢድ ነይሩ። ኩናት ግን እንታይ እዩ ዝብል ዘሎ ግና እዩ እዩ። እቲ መልእኽቱ ሲ ብሓፂሩ ኩናት ሲ ግና እዩ። ንሓደ ሕብረተሰብ ናብ እንስሳ ክቕይሮ ይኽእል እዩ። ምክንያቱ ኣብቲ ሽዑ ሞመንት እንታይ ትገብር ኣለኻ ድሕሪ ዝተወሰነ እዋን ሲ ዓለም ከምዚ ክትቅፅል እያ ዝብለካ ሰብ እንተዝህሉ ፅቡቕ ነገር እዩ። ምክንያቱ ትገብሮ ዘለኻ ምእንታን ክትፈልጦ ግን ከቢድ ነገር እዩ። ምክንያቱ ኣቦ ቆልዓይ ካብ ህፃን መድሓኒተይ ዝተቐበረሉ ዓዲ ስለ ዝኾነ ንእስነተይ ዘሕለፍኩሉ ዓዲ ስለ ዝኾነ እና ሰላም ምስ ኮነ ልክዕ እቲ ቦርደር ፈሪሱ ህዝቢ ንህዝቢ ክተሓዋወስ ከሎ እዚ ኢለ ክገልፆ ኣይክእልን እየ። ሽዑ ዝነበረኒ ስምዒት ሓጎስ ብዘረባ ዝግለፅ ነገር ኣይኮነን። ሽዑ ዝፈጠረለይ ኣብ ነብሰይ። እቲ ቦርደር ምፍራስ በቃ እቲ ዕርቂ ገለ ሻነ ኢሉ ዝደረፍዎ ምስ ካሕሳይ በረ ኮይኖም ዝደረፍዎ ማለት እዩ። እምበር ሻነ እዩ መስቀለይ ኣብሪቐ ክልቲኡ ህዝብታት ተዓሪቑ ኣስመራ ዓደይ ፃዕዳ ሰሜናዊት ኮኾብ መቐለ ዝያዳ ዝተባህለሉ ግዜ እዩ። ኣብታ ሽዑ እዋን ዋላ ኣብታ ሽዑ ህሞት ንእሽትለይ እንድሕር ደኣ ኣስተውዒልኩም ኮይንኩም እቲ ህዝቢ ክንደይ ከም ዝፋቶ ኢኻ ትሕብር ወይ ከዓ ትርኢ ማለት እዩ። ኣነ ብዙሓት ሰባት እየ ረኺበ። በቃ ሸረ ከም ዘላታ እያ መሊኣ ነይራ። AR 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 ዝብል ታርጋ መኪና እዩ መሊኡ ነይሩ። ኣብ ኣስመራ እውን ከምኡ እዩ ዝነብር ኢለ እየ ዝሓስብ። ምክንያቱ እቲ ናብኡ ዝኸደ ከይዱ ኣሎ፣ እቲ ናብዚ ዝመፀ መፂኡ ኣሎ ማለት እዩ። ብዙሕ ሰብ ከዓ እዩ። ኣነ ዋላ እኳስ ካብ ኣዝማደይ ማለት እዩ ሓንቲ ናብ እንታይ እዩ ዝበሃል ናብ ንግደት መፂኣ ማለት እዩ ንስላሴ ጥሪ ዝረኸብኩሉ ግዜ እዩ ማለት እዩ። ሽዑ ብጣዕሚ ከዓ ዝነበረ ስምዒት እንታይ ይመስላ ከም ዝነበረ እንታይ ኮይና ከም ዝነበርና ኣነ እውን ዝግምቶ ምሽ ኣለኒ። ንሳ ግን እንታይ ኮይና ንህሉ ወይ ከዓ እንታይ እንተመፂኣስ እንታይ ክንገብራ ንኸውን እንታይ ኢልኪ ትሓስቢ ነይርኪ ኢለ ንባዕለይ ጨኒቑኒ ዝሓተትኩ ሕቶ ስለ ዝነበረ ማለት እዩ። ከምኡ ይኸውን እዩ ምሽ ይስማዓኩም ይኸውን እዩ። ብፍላይ ኣንቱም በዚ ትግራይ ገለ ዘይመፃኹም በዚ ዘይከድኩም ንወፃእ ዘለኹም ሕጂ እንታይ እዮም ዝመስሉ እቶም ህዝቢ? ብሓቂ ድዩ እቲ መንግስቲ ከምቲ ዝብሎም ዶ ይኾኑ ገለስ ወይ ከዓ እቲ ዓዲ እንታይ ኮን ይመስል ይኸውን ወይ ከዓ እቲ ስርዓት ንባዕሉ እንታይ ይገብረና ይኸውን ገለ ኢልኩም ትሓስቡ ትኾኑ ኢኹም። ኣነ እውን ከምኡ ይሓስብ እኮ እየ። ሕጂ ኣነ ኣይፈልጥን ግን ወሲድካ ናብ ኣስመራ እንታይ ኮን ይኸውን ይብል ስኢለ። ከምኡ ንኽትፈልጥ እንድሕር ደኣ ደሊኻ ናይ ግድን ራህዋ እዩ ክኸውን ዘሎ። ዳሕራይ ትኸይድ ምንም ኣይትኸውንን ኢኻ። በቃ ከይድካ በትንኬ ተዛዊርካ ገለ መፂኻ ገለ እንድሕር ተባሂልካ በቃ ተወዲኡ ዓድኻ ማለት ንሱ ማለት እዩ ዝኸውን ማለት ቶታሊ። ስለዚ ክሳብ ክንድዚ ዝኣክል ፍቕሪ ሓልዮት ዘለዎ ህዝቢ እዩ ብትንትን ኢሉ ሓሙሽተ ዶ ክልተ ዶ እቲ ሓደ ከምዚ እቲ ሓደ ከምዚ እንዳተባሃልና ገለ ንውዕል ዘለና ናብ ቀልብና ይምለሰና ወይ ናብ ልብና ይምለሰና ፈጣሪ እዩ ዝበሃል። እስኪ ክቕፅል እየ ናብ ጎይታ ነሽነሽ። ሓበሬታ ኢሳያስ መይቱ ኣይመተን ትብል ኣካታዒት ጉዳይ ሎሚ ተረጋጊጹ ኣሎ። ዳሃይ ናይ ኢሳያስ ማለት እዩ። ምክንያቱ ከምዚ ትሪእዎ ዘለኹም ፕረዚደንት ናይ ሶማል ናብ ኤርትራ ከይዱ ኢሳያስ ከዓ ኣብ ኣየርፖርት ጸኒሑ ተቐቢልዎ ኣሎ ማለት እዩ። ከይዱ መልኣከ ሞት ንኢሳያስ ክወስዶ ኢሳያስ ደቂሱ እዩ ነይሩ። መልኣከ ሞት መጺኡ ኢሳያስ ተስእ ተስእ ኢሳያስ መዓልትኻ ኣኺሉ ናብ ኣቦይ ዝጊ ክወስደካ መጽኤ ልኡኽ ናይ ኣቦይ ዝጊ እየ ኢልዎ። ኢሳያስ ከኣ እንታይ ኢልዎ ነቲ መልኣከ ሞት? እዋ፣ እዚ ኩሉ ዓመታት ስቕ ኢልኩምኒ ኔርኩምሲ፣ ሕጂ ጌታቸውን ደብረጽዮንን ምስ ተባኣሱ ክትወስዱኒ? እስኻ ልኡኽ ናይ ኣቦይ ዝጊ ዘይኮንካ፣ እስኻ ልኡኽ ናይ ኣሜሪካ ኢኻ ብምባል ነቲ መልኣከ ሞት መሊሱሉ። እዚኣ ጽብቕቲ እያ። በቃ፣ ኣነ ናይ መልኣከ ሞት ዕድመ ዕድመ እዩ ይበሃል ገለ ምሽ። ዕድመ ዕድመ እያ። ዕድመ እንተ ኣኺላ ዋላ ሓንቲ ነገር የለን እዩ ዝብለካ ሰብ። ከምኡ እዩ ዝብል ሓቀይ። ዕድመ ዕድመ እዩ። ከም ዕድመ ዝበለ ነገር፣ ዕድመ እኮ በቃ ኣይተምልጠላን ኢኻ፣ ዋላ ተሓባእ ገለ ይብሉ። ዝኾነ ታሪኽ ኣላ፣ ኣነ ደስ ትብለኒ፣ ምስ ዕድመ ተታሒዛ፣ በቃ ንእግረ መንገድና ክንቅልደላ እምበር። መልኣከ ሞት ሲ መፂኡ ንሓደ ሰብኣይ፣ ሃብታም እዩ ሰብኣይ ማለት እዩ። ዳሕራይ ጥዕና ሃበለይ ኢልዎ። ኣቤት፣ ኣይተዳለወን እቲ ሰብኣይ። እንታይ ደሊኻ ደኣ መፂኻ? ክወስደካ፣ ክወስደካ ሕጂ መፂአ ኣለኹ፣ ኣምፀዮ ተባሂለ እየ። ኣረ ግደፍ፣ ዋይ ዋይ፣ እንዳበላዕኹ እንዳሰተኹ ገለ ሕጂ ረእዮም እዚኦም ትሪኦም ዘለኻ ምኩት ገለገለ ሓሪደ ገለገለ ኢሉ ኣዳልዩሉ ኢሎም፣ ከምቶም ወለዲ ማለት እዩ። ከምዚ ታሪኽ እንድያ፣ ኣፋዊ ያታታት ካብ ዝበሃል እዩ። ሕጂ ንዓ ብላዕ ኢልዎ። ዋ፣ መልኣከ ሞት እውን ምብላዕ ጀሚሩ፣ ሰብኣይ እውን ከስትዮ ጀሚሩ። መልኣክ ሰይበልሕም ግን እታ ታሪኽ እያ ከምኣ ተባሂላ። ምብላዕ ምስ ጀመረ ሰኺሩ፣ እዚ መልኣከ ሞት ደቂሱ፣ እንታይ ሒዙ ደቂሱ ኢሎምኩም? ሹም ዝርዝር፣ ሹም ዝርዝር ናይቶም ዝሞቱ ሰባት ማለት እዩ። ሹም ዝርዝር ሒዙ ደቂሱ። ደሓር በቃ ሰኺሩ ለጥ ስለ ዝበለ፣ እቲ ሰብኣይ ከኣ እታ ናቱ ማለት እዩ መጀመርታ እያ ነይራ። ርኢ ተበለ ኣጋጣሚስ ቁጽሪ 1 እታ ናቱ ማለት እዩ። ቧይ፣ ሃታ ዘይሓፍር ገለ ዝኾለ የብሊዐ ገለ ኢሉ ምስ ሰኸረት፣ መልኣከ ሞት ናብ መወዳእታ ቀይርዋ ማለት እዩ። እታ ዝርዝር፣ እታ ናቱ ሽሙስ ኣብ መወዳእታ ገይርዋ ካብቶም ዝሞቱ። ዳሕራይ እቲ መልኣከ ሞት ተሲኡ፣ ዋይ ዋይ ዋይ፣ ሃታ ዘንጊዐ ዘንጊዐ ገለ ኢሉ ድሕሪ ስኽራን ማለት እዩ። ባይ እሞ ዝኹለ የብሊዕኻን ኣስቲኻን እሞ ደኣ ንዓኻ ክቐትለካ ኮይነ ሎማዓንቲ ንስኻ ኢኻ ኔርካ ብቕድሚት፣ ሕጂ ግን ስለ ዝበላዕኹ ስለ ዝሰተኹ ጸጊበ ስለ ዘለኹ ብደሓር እየ ክጅምር ኢሉ ጀሚሩ ኢሎም። ሕጂ ብደሓር ጀሚሩ ንዓምና ሒዝዎ ከይዱ ማለት እዩ። ሕጂ እዚ መልኣከ ሞት ከምዚኣ ዶ ኢሉ? ጽቡቕ እዩ። ማዕበል እንታይ ኢኻ? ቃለ መሓላ ይኣተለ እስኪ። ኣብ ትግራይ ሰብ የድልየና ኣሎ። ንሕና ሰብ የድልየና ኣሎ። ሰብ በቃ ሓደ ከምዚ ከማይ ስም ህወሓት ዝኾነ ሰብ የድልየና ኣሎ። ቅርሺ ክንሰድድ፣ ዝበልናዮ ክገብር ሰብ የድልየና ኣሎ። ኤርትራን ኣሕዋት ይሰማምዑላ ዲኹም እዚኣ? ስም ህወሓት ንሰላም ክልቲኡ ሃገራት ዝሰርሕ ስዋሓት ህወሓት፣ በቃ ስም ህወሓት ዝኾነ ሰብ ድሕንጠጥ ብስሩ ሰብ የድልየና ኣሎ። ግን ጽሒፍኩም ሰለስተ ኣርባዕተ ፔጅ በቃ ሓደ ካምፔን ድሕረ ኣንጻር ህወሓት ተገይርኩም፣ ድሕሪኡ ቅርሺ ክንሰድልኩም ኢና። እዚኣ ጎርዋ ኢኹም። ድሕሪ ከምኡ እንተኾይኑ፣ እታ ዓዲ ከምኡ እንተኾይኑ ሲ፣ ንሕና እውን እንታይ ደኣ ክንገብር? ሰብ የድልየና ኣሎ። ባዕሉ እንታይ እዩ ዝበሃል? ባዕሉ ምስክር፣ ባዕሉ ከሳሲ እዩ ማዕበል ማለት እዩ። እንድሕር ደኣ ከምኡ ኮይኑ ሰብ የድልየና ኣሎ። እንድሕር ደኣ ከምኡ ኮይኑ እዩ ዝብል፣ ሰብ የድልየና ኣሎ። ንስኻ እኮ ኢኻ ከምኡ ኢልካ ኣሚንካ። ብርጌድ ንሓመዱ ሲ ከምዚ ገይራ ቅርሺ እንዳኸፈለት ዶ፣ ከምዚ እንዳገበረት ተስርሖም ኣላ ዶ፣ እንዳገዘአት ገለገለ ኢልካ ትዛረብ ኣለኻ እምበር ማለት እዩ። እመን ኣይትእመን ብዘየገድስ፣ ኣይ ኣብዚ ሎሚ ግዜ ተኸፊሉ ዓዱ ዘጥፍእ ሰብ የለን፣ ተኣማኒ እዩ ኩሉ ኢለ ኣይዛረበካን። ሓቅኻ ኢኻ ማለት ኣሎ መሊኡ ማለት እዩ ዓዱ ዘጥፍእ ገለ። ግን ከፊልዎም እዮም ዝሰርሑ ዶ፣ ተኸፊሎም እዮም ዝሰርሑ ገለገለ እንዳበልካ እንዳ ሓቀይ ትዛረብ ዘለኻ። እሞ ከምዚ ብግልፂ እንድሕር ኮይኑ እንዳ እከለን እከለን ኢሎም ዝርዝር ሹም ክሕዙ ነይሮም እኒማታ፣ ከምዚ ኣይኮነን። ከምዚ ኣይኮነን። በቃ ዋላ ተከፋፍላ እንድሕር ተኸፊሉ እውን ብከምዚ ዲኻ እሞ ክትከፍል? ፔሮል ዳ ዘይተውፅእ፣ ፔሮል ሒዝካ ዘይትመፅእ። ኣነ እኮ ኢለ እየ፣ ጎተና ሰንቲሩ ናብ ስቱድዮ 21 ክፍለ ዘመን ዝኣቱ ሰብ እንድሕር ደኣ ርኢኹም ተጠራጠሩ። ምናልባት ሓደ ሓደ ሽግራት ከይህልውዎ ገለ ኢለ። ንስኻ ሕጂ ኩሉ እቲ ሚድያኻ ገለ ንጽቡቕ እንተትጥቀመሉ ጽቡቕ እዩ ነይሩ። ኣነ ኸኣ ሰብ የድልየኒ ኣሎ ማለት እዩ። ሰብ የድልየኒ ኣሎ። ከምቲ ኣነ ዘቕርባ ዘለኹ ትርኢ ኣለኻ ምሽ? ከምቲ ኣነ ዘቕርባ ዘለኹ ጽቡቕ ጽቡቕ መደብ፣ በቃ ጽቡቕ ናይ ፍቕሪ መደብ ዘቕርብ ሰብ የድልየኒ ኣሎ። ከም በዓል ይከኣሎ፣ ከም በዓል ነሽነሽ፣ ከም በዓል ዓዊታ ፍቅር፣ ዳኒ ወዲ መምህር ዝኣመሰሉ ማለት እዩ። ከም ብዙሓት እውን ኣለዉ፣ ደስ ዝብሉ ሰባት ማለት እዩ። ከምዚ ኣነ እውን ምስኣቶም ኮላብ ገይረ ክሰርሕ የድልየኒ ኣሎ። ሕጂ ንስኻ እውን ሰብ እንዲ ዘድልየካ ዘሎ፣ ግን ርግጸኛ እየ ዋዳ ሰብ ተይሓዝናስ ክንስዕረካ ኢና መወዳእታ። ምኽንያቱ ናይ ሰላም መንገዲ እዩ እዚ። ግደፍ ግደፍ ማዕበል፣ ሕማቕ ነገር ኣይትዛረብ ማለት እዩ። ይኣኽለካ እዩ። ቀጽል። መን ኢኻ መንእሰይ? ትሪእዎ ዘለኹም ንዓይ ኣቦይ ወላዲየይ ሽሙ ኸዓ ጥዑምዝጊ ኣሰፋ በርሀ ይበሃል ማለት እዩ። መብዛሕትኡ ካብ ኣብ ሳጉ ዝፍለጥ ብቶይታ እዩ ዝፍለጥ። ኣቦይ ካብ ዝእሰር 19 ዓመት ገይሩ ኣሎ። ኣበይ እዩ ተኣሲሩ፣ እንታይ እዩ፣ መይቱ ድዩ ብህይወት፣ ንፈልጦ ነገር የብልናን። ኣቦይ ዝበዝሕ ዕድሚኡ ኣብ ኣገልግሎት እዩ፣ ዳርጋ ካብ ወዲ 13 14 ዓመት ናብ ሜዳ ምስ ተሰለፈ ስጋብ እዛ ለማዓንቲ ዕለት ከኣ ምሶም ኣሎ ማለት እዩ። ናይ ኤርትራ ነገር ኩሉ ግዜ ግቡእኻ ጌርካ ግቡእኻ ኣይትረክብን ኢኻ። ናጽነት ኣውጺኡ ናጽነት ክረክብ ዝግባእ ናጽነት ይረኸበን። ናይ ኣቦይ ሓደ እዩ። ብዙሓት ብዙሓት መንእሰያት ኤርትራ ከምዚ ከማይ ኣቦም ስኢኖም ኣብ ትሕቲ መሬት ኣብ ጎላጎቲ ሰፊሮም ዘለዉ ቁጽሮም ኣይውዳእን እዩ እሞ። ምልኩዕ ሓውና ብጣዕሚ ኣተሓሳስብኡ ኣዘራርብኡ ከም ዝሰማዕኩሞ ማለት እዩ ብዙሕ ነገር እዩ። ማዕበል ድምፂ ክኸውን እየ እንተኢልካ ከምዚኦም ዝኣመሰሉ ሰባት ኣለውኻ ድምፂ ኩን። ብዙሓት እንታይ እዩ ዝበሃል ኣለውኻ ማለት ተኣሰሩ ብዙሓት ኣለዉ። ዓዲ ክመርሑ ዓዲ ከሰልጥኑ ዝኽእሉ ንሳቶም ተውፂኻዮም ንሶም ባዕሎም ክሰርሑልካ እዮም። ፅቡቕ ነገር ኣጆኻ ኣይትሕሰብ ማለት እዩ። ግን እንታይ እዩ ዝበሃል ዘመንያ ግርምቢጥስ ማይ ንዓቐብ ስለ ዝኾነ ዘገልገለ ዝእሰረሉ ግዜ ኢና እኮ ንርከብ። ኣብ ብክልቲኡ ገፅ ማለት እዩ፣ ብወገን ኤርትራ ብወገን ትግራይ ከምኡ እዩ። ተገልግል እቲ ሰብ ከዓ ከም ዘለዎ I don't know ንምንታይ እዩ ኣይትሕለፈልካ ገለ ግዲ ተባሂሉስ ፈፈላጡ ገለ እዩ ዝቐትል እቲ ዓዲ ማለት እዩ። ሕጂ መወዳእቶም ከ ሞይቶም ሞይቶም ምስ ወድኡ እንታይ ተሪፉ? ንሕና ተሪፍና። ነቲ ሹፌር ቀቲልካስ እታ መኪና ሰሪቕካስ ደሓር ምግናዕ ዘይትኽእል ተኮይንካ እንታይ ኢኻ ትገብር ዘለካ ማለት እዩ? ትኣቱ ዶ ናብ ገደል ትዝውራ? ከምኡ እዩ በቃ ከም ዝርድአኒ ንዓይ ከምኡ እዩ ዝርድአኒ ማለት እቶም ዝኽእሉ ዝኽእሉ ሰባት ትቐትሎም። እቲ ናይ ሎሚ ዝኒሄ ኣተሓሳስባ ማለት እዩ ናይ ደንቆሮ ኣተሓሳስባ ካብዚ እዩ ዝጅምር። ደሓር መኪና ምግናሕ እውን ኣይትኽእላን ገለ እውን ኣይትኽእልን እንታይ ትገብር ሒዝካያ ናብ ገደል ትኣቱ። ልክዕ ከምዚ እዩ እቲ ምሳለ ማለት እዩ። እቲ ዓዲ ተን ሃገራት መራሒ የድልየን እዩ። ዝመርሕ ሰብ ኣድላይ እዩ። ብሕማቕ ዶ ብፅቡቕ ክመርሓ ፍልጠት የድሊ እዩ ብዝተወሰነ መልክዑ ማለት እዩ። ንምንታይ ኢና ከምዚ ዓይነት ኣተሓሳስባታት ገለ ነካይድ ዘለና ኢልኩም ድሕሪ ደኣ ሓቲትኩምኒ፣ ስለ ዝደሓርና ዝጠቕመናን ዘይጠቕመናን ንምፍላጥ ገና ዓመታት ክውድኡልና ስለ ዝኾኑ ዋላ በተሓሳስባና ከም ሕብረተሰብ እውን ሽግር ስለ ዘለና ምሁር ምእሳር ምሁር ምቕታል ፀገም ስለ ዘለና እዩ። ተን ኣዴና እዚአን እውን መን እዩ ዝብላ ዘለዋ ሕጂ ክፈልጣ ነይረን እየን። መን ምዃኑ ኣብቲ ክስታይ ኣርእይወን ወይ ስእሊ ኣርእይወን መን እዩ እቲ ፃድቃን ዝበሃል ሰብኣይ መን ምዃኑ ክፈልጣ እንድሕር ደኣ ደልየን ወይ ስእሊ ጌርኩም ኣርእይወን ወይ ኣብቲ ዓውዲ ኲናት እንዳሃለወ እንዳመርሐ እንተሎ ኣርእይወን። እምበር እንዳረኣያ እየን ግን ንሰን ዘይዛረባ ዘለዋ። ተረዲእኩም ድዩ? በቃ እዚአን ሕጂ ከም ኣተሓሳስበአን እሺ ክንብለን እንዲና ክንሰምዐን ኢና ማለት እዩ። ፃድቃን መን እዩ? ኣታ ፃድቃን ኣበይ እዩ ነይሩ? ንህዝቢ ትግራይ ፃድቃን ይዳፍዓሉ። ፃድቃን ሓቒፍኩም፣ ግዝያዊ ምምሕዳር ሓቒፍኩም ናብ ድርድር ሰዲድኩምልና። ክንደይ ለባምን ክንደይ ትግራይ ትግራይ ዝብልን ክንደይ ምሁርን ተቐሚጡ። ርእዩ ስለ ዝኾነኩም ዳብ ገዳምኩም ኩዱ እምበር ደጀንማ መንእሰይ እተዮ ትበሃል ተሎ ካብኡ ግን ብጣዕሚ ዝገርመንስ ዎ ደቂ 30 ለለ ብህፃናት ትጫወቶ ደለኻ ዓዲ ወዲ 40 ትግራይ ኣሕሊፍካ ህፃን ሂብካ ህፃን እኮ ብርጭቆ ይወሃብ ይበሃል። ዋ፣ ኧረ ሕፍሮሎ፣ ኧረ ሸሚ መብርሃን። ዋ፣ ኧረ ብሱር ነውሪ እዩ። መለስ ዜናዊ ኣስረስ እኮ ወዲ 34 ዓመት ዳለ እኮ እዩ ና ውድብ ሊቀመንበር ኮይኑ። ስለዚ እስኹም ትገብርዎ ተለኹም ኣብቲ ናይኹም ትውልዲ ዝነበረ መንእሰይ ሃምኡ ክገብር ነውሪ እዩ። ኣብ ናይና በፂሑ ነውሪ እዩ። እንታይ ዓይነት ፊዚክስ እዩ? እንታይ ዓይነት ሎጂክ እዩ? ኣይሰርሕ። ሕራይ መንእሰይ ሕጂ እሞ እንታይ ድዩ? ኣብ ዘይሰምዓካያ ቤተክርስትያንስ መባእካ ኣይተፍስስ ኢሎም እቶም ወለዲ። ሕጂ ካብቲ መባእ መባእ እንድዩ፣ ካብቲ ቤተክርስትያን እውን ቤተክርስትያን እዩ። ዝበልጽ ነገር የብሉን። ግን እንታይ ንኽብሉ እዮም ደልዮም ማለት እዩ? ኣብ ዘይሰምዓካ ትዝርበ ኣይትውዓል እዩ። በቃ ኣነ ከምቲ ዝርድአኒ ዘሎ እንድሕር ደኣ ኮይኑ እዛ ሰበይቲ ምሁራት ክንደይ ምሁራት እንተለዉ እያ ኢላ። ክንደይ ዓበይቲ ዓዲ እንተለዉ እያ ኢላ። ዛደይ ማለት እዩ። ኣነ ብኣኣ ሒዘላኒ። እቲ ዝሕዘላ ግን ኣነ ግበሪ ተባሂላ ትሰርሖ ምህላዋ እዩ ዝሕዝን። በቃ ግበሪ፣ ከምዚ ኢልኪ ተዛረቢ። ደሓን፣ ከምኡ ኣይበልዋ ደሓን፣ ዋላ ተተሓሳስባ። ምሁር ማለት እንታይ ማለት እዩ? ንዓደይ ዝሓስብ እየ ዝበለ ሰብ እንታይ ማለት እዩ? ንምንታይ እዩ ኣብ ዝኾነ ንሕና ማለት ኣብ ዓብዪ ቴንሽን ኣብ ዝኣተናሉ ዘመን ወይ ከዓ ኣብ ዝኾነ ጭንቀት ተለና ወይ ከዓ እቲ ኩሉ ሰብ ሓንቲ ኣተሓሳስባ እንተላቶ፣ እታ ኣተሓሳስባ ንሳ ኮምባት ገይሩ ንዓ ወይ ንዓ ኤጌንስት ዝኾነት ዘረባ ዝዛረብ ዝኾነ ጥዑይ ሓሳብ ዘምፀ ሰብ ብስሩ ኣይፍቶን ኣብ ትግራይ። ብስሩ ፈራሕ፣ እዚ ከይቃለስ ዝደለየ ሃዳሚ እዩ ተባሂሉ ዝፅዋዕ ማለት እዩ። ዳሕራይ ከ ሕጂ ቅድሚ እቲ እንታይ እዩ ዝበሃል ዝነበረ፣ ቅድሚ እቲ ዝነበረ ኲናት ማለት እዩ። ኣቱም ግደፉ፣ ከምዚ ዓይነት ኣየድልየናን እዩ፣ ከምዚ ዓይነት መንገድታት ኣይንመርሕን፣ ናብ ከምዚ ዓይነት መንገዲ ንኸድና ዝበለ ሽዑ ዝፈርሐ ወይ ከዓ ዝኸሓደ ወይ ከዓ ኣንጻር ህዝቡ ዝተልዓለ ተባሂሉ ይጽዋዕ ማለት እዩ። ብድሕሪኡ ኸ ዕንው ምስ በልካ የርድእካ። እንታይ እሞ ሕጂ ማይ ዶ ምስ ተኸዓወ ይሕፈስ እዩ ኢሎም። ማይ እኮ ተፈሲሱ ፈሲሱ እዩ። መሰረተ ልምዓት እውን ከምኡ እዩ ጥንቃቐ ዘድልዮ። ህዝቢ እውን ከምኡ እዩ ጥንቃቐ ዘድልዮ። ምስ ፈረስካ ንዑ ንክትጽግን 30 ዓመት ወሲዱልካ ጸጊንካ፣ 30 ዓመት ማለት ቀሊል እዩ። ሓደ ጀነሬሽን ሰለስተ ትውልዲ ሰለስተ ዲኬድ ሓሊፉ ምስ ዝጠፍአ ጠፊኡ፣ ዝሞተ ሞይቱ፣ ዝተረፈ እንዳተረፈ፣ እንዳተተኻኸአ ከይዱ ምስ ሃነጾ ንዕኡ ምስ ኣፍረስካዮ፣ ድሕሪ ክንደይ ዓመት ይምለስ? ድሕሪ 30 ዓመት። እንተውሒዱ እዩ፣ ንሱ እውን ተሊእካ ማለት እዩ። ተሊእካ እዩ ድሕሪ 30 ዓመት ፊዚካል ነቲ ዝነበረ ክትሃንጾ ትኽእል። ድሕሪ 30 ዓመት ግን ክትኮኖ ዝግባእካ ዝነበረ ናቱ ኣርባዕተ ዕጽፊ፣ ግሮውዝ ማለት ኤክስፖነንሻል ስለ ዝኾነ፣ ሓሙሽተ ኣርባዕተ ዕጽፊ ኢኻ ክትከውን ዝግባእካ ነይሩ ምሽ? ሕጂ እቲ ህዝቢ ብምንታይ እዩ ዝርድኦ ዘሎ ይርድአን። ከምዚ ዓይነት ክኾን ከሎ ጓህሪ ምንህሃር ክህሉ ተሎ ዘነሃህር ክበዝሕ፣ ሽግሒ እዩ ዝወጽእ መብዛሕትኡ ማለት እዩ። እሞ እዚኣ ጽብቕቲ ኣይኮነትን። ኣገልግሎት ኢትዮ ቴሌኮም ካብ ኢትዮጵያ ናብ ኤርትራ ዝነበረ መስመር ቴሌፎን ኣቋሪጽዎ። እቲ ካብ ትማሊ ናይ ኣጋ ምሸት ዝጀመረ ምቁራጽ ኣገልግሎት ቴሌፎን ናብ ኤርትራ ብዛዕባኡ ዛጊት ዝኾነ ዝተዋህበ ሓበሬታ የለን። ወላ እውን ክሳብ መዓስ ከም ዘቋርጽዎ ዝኾነ ዝሃብዎ ሓበሬታ የለን። ንኢትዮጵያስ ገንዘብሲ ንሰብሲ ናይ ቆልዓ ዓመትሲ ክሰድድ ገንዘብ ገለ ኢለ ሰብ ኣይትስደዲ፣ ባንኪ ናይ ኤርትራውያንሲ ይዕጸው ኣሎ ብምልኡ ኣብ ኢትዮጵያ። እንደገና ኮላይ ቴሌፎን ንኤርትራ ክትድውል ኣይትኽእልን ኢኻ፣ ተዓጽዩ። ባንኪ ናይ ኢትዮጵያውያን ከኣሲ ናይ ኤርትራውያን ካብ ኢትዮጵያስ ክዕጾ እዩ። ወይ እንታይ ኮይና ደይንፋቐር? እንታይ ኮይና ኢናሲ ላይክ ሰላም ደይንኸውን? እንታይ ኮይና ኢና ባንኪ ዕጾ፣ ገንዘብ ዕጾ፣ ቴሌፎን ዕጾ፣ ገለ ዕጾ? ሕጂ ኸዓ ሕብሪ ዓይንኹም ደስ ኣይበለና እንዲ ክኸውን ማለት ድዩ? መቸም ኣምላኽ ንኤርትራዊ እኳ ሕጂ ሕሊፉ ድህቦ ኣይመስለንን። ኤኒሞር ሽግርና ተወደአ ኮይኑ እዩ ዝስምዓኒ፣ ተጠረሸ ኮይኑ እዩ ዝስምዓኒ። ሕራይ፣ ጽቡቕ እዩ፣ ትኽክል ኢኺ። ከምዚ ይስምዓኒ ማለት ዝስምዐኪ ጽቡቕ ምዃኑ እውን ኣነ እውን ደስ ኢሉኒ። እቲ ሽግርና ተወዲኡ ይኸውን ኢልና ተስፋ ንገብር ኩላና ማለት እዩ። ኩላና ኢና ተስፋ ንገብር። ግን እቲ ሽግር ክውዳእ እንድሕር ኮይኑ ንስኺ እውን ኣካል ናይቲ ሽግር ክትኮኒ የብልክን። ኣካል ናይቲ መፍትሒ፣ ኣካል ናይቲ ጽቡቕ ዘረባ፣ ኣካል ናይቲ ሕብሪ ዓይንኹም ትብል ቃል ሕጂ እውን ዘላ ማለት እዩ። እንተ ተጠቒምክላ ኔጌቲቭ እያ። ሕጂ ንባዕልኻ ኣይተረደእትክ እንድያ ኮይና ዳህላክ ሕጂ ከምዚ ዓይነት ነገራት ትጥቀምላ። ከምኡ ድዮም ክብልና ሕጂ እውን። ስለዚ እቲ ሽግር ብዝተፈጠረሉ መንገዲ ከይድካስ መፍትሒ ክመጽእ እዩ ኢልኩም ትጽበዩ ሰባት ኣለኹም መብዛሕትኹም። እዚ ኸኣ ዘይኸውን እዩ ኢሉ ኣልበርት ኣንስታይን እዩ ተዛሪቡ። በቲ ሽግር ዝተፈጠረሉ መንገዲ ከይድካ መፍትሒ ነቲ ሽግር ተምጽእ ኣይትኽእልን። ከምዚ ዓይነት ኣተሓሳስባ እንተሒዝና እውን ሽግር እዩ ዘለና ማለት እዩ። ግን ኣኺሉ እዩ ይበለና ዝብል ኣበሃህላኺ እኳ ፖዘቲቭ እዩ ወሲደልኪ ኣለኹ እየ ኣነ ማለት እዩ። እስኪ ዘይኣመንኩሉ ውግእ ኣይሳተፍን። እንታይ በለ? ሻዕብያ ከም ዝወረና ኣይፈለጥናን ነይርና። መን? እዮም ኢሎምና። መን? መራሕቲ ትግራይ። ናቶም ንባዕሎም ጠይቑ እዮም። ንዓይ እንዲ ክትነግርኒ? እቲ ብጻይ ግን ኣይ፣ ኣብ ሚድያ ንስኻ እውን ሰሚዕካዮ ኢኻ ኢለ እየ። ኣብ ሚድያ ዝተዛረበ ስለ ዝኾነ። ናቶም ሰሚዐ ዝዛረበ ንዕኦም ይኽትትዩ እዮም። ሓደ ብጻይ ግን ንዓይ ሻዕብያ እውን ይዳሎ ኣሎ ኢሉስ ጽሒፉ ኣሎ ይብለካ ኣለኹ። ስለዚ ትግራይ ከይድካ ሽዑ። ጽንሕ ደኣ። ኣይከድን እኮ እብለኪ ኣለኹ። ዘይተዳለኹሉ ውግእ ኣይሳተፍን እኮ እብለኪ ኣለኹ። እግርኪ። ዘይተዳለኹሉን ኤንድ ዘይኣመንኩሉ ውግእን ኣይሳተፍን። እምነተይ እኮ ህዝቢ ትግራይ ክዋጋእ የብሉን። ናብ ውግእ ክነእትዎ የብልናን። ናተይ መርገጺ፣ ህዝቢ ኤርትራን ህዝቢ ትግራይን ዕድላቱን ዕጫታቱን ካብ ዘፈላለይዎ ዘመሳስልዎ ስለ ዝበዝሑ፣ ብዝኾነን ዘይኮነን ጠውሻሕ ብዝበለ ቁጽሪ እናተዳመየ ክነብር የብሉን። እኹል እዩ እቲ ተዳመዮ ክሻብ እዚ በሃላይ ማለት እዩ። እዙይ ፈጺሙ ንሓንሳብን ንሓዋሩን ክዕጾ ክኽእል ኣለዎ፣ እዚ ውግእን ወረ ውግእን ዝበሃል። ከምዚኣ እያ እታ መልእኽቲ፣ እታ ናይ መወዳእታ ኣነ ክዛረባ ደልየ ዝነበርኩ መልእኽቲ እዚኣ እያ። በቃ ብስሩ ከምዚ ክንሰምዕ ኣይንደልን ኢና። ንሕና ብፍላይ ዝተወለድና ሎሚ ትርእዩና ኣለኹም ዶ ንሕና ማለት እዩ። ክሳብ ንስይብ ክንነብር ንደሊ ኢና። ናይ ምንታይ 30፣ 20ን ገለን፣ 20 ወዲ ገለ እንዳበልካ ምኻድ እዩ። እንተ ፈጣሪ ባዕሉ ክወስደኩም እየ እንተኢልና ክወስደና ይኽእል እምበር፣ እዚ መንእሰይ እዚ እንታይ በዲሉ ድሕረ ደጊም? በብ10 ዓመት ኢንተርቫል፣ በብ20 ዓመት ኢንተርቫል። እቲ ኢንተርቫል ከኣ እንዳወሰኸ እዩ ከይዱ። ቀደምስ እኮ ነዊሕ እዩ ነይሩ። 50፣ 30 ገለ ትጸንሕ። ሕጂ በብ10 ዓመት፣ በብ3 ዓመት ክኸውን ማለት እዩ። በቃ እዚ እኮ መዓት፣ መቕዘፍቲ፣ ሽግር፣ ሕማም፣ ፌራ ገለ እዩ ዝበሃል እምበር፣ እዚ እንታይ እዩ ዝበሃል እውን ኣይበሃልን። ከምዚ ኣነ ክርእዮ ተለኹ፣ ኲናት እዩ፣ ብሰንኪ ዲፕሎማሲ ዝመጸ እዩ፣ ገለ ገለ ኢለ እንታይ እዩ ዝበሃል ንኽብሎ እውን ብጣዕሚ ዝኸብደኒ ነገር እዩ ማለት እዩ። ሶ፣ በቲ ናተይ ሓሳብ፣ እታ ሕጂ ዝተዛረባ ዝሓወይ ማለት እዩ፣ እታ ዋና በቃ መግለጺት ናይ መወዳእታን ክሳብ መወዳእታን ፍታሕ ክረክብ ክኽእል ኣለዎ እንተተባሂለ ሓደ ዝኾነ ጉዳይ እዚ እዩ ማለት። እዚ እንተይፈታሕኻኸ ካሊእ ወሰን ወሰን ጸኒሕኻ መሊስካ እንደገና ልምዓት ዶ ስልጠት ዶ ገለ እንዳበልካ ተትኸይድ፣ ኣብ ኣእምሮ ዘይተሃነጸ ገዛ ህንጻ ዝበሃል ፕላኑ መጀመርታ ኣብ ኣእምሮ እዩ ዝስራሕ። እቲ ብሉፕሪንት መጀመርታ ካብ ሓንጎል እዩ ዝወጽእ። ሓንጎል ንበይኑ ከኣ እኹል ኣይኮነን። ኣሎ ልብና ርህርህ ክብል፣ ኩላሊትና ጽንዕ ክብል ገለ እንድሕር ደኣ ኮይኑ ማለት እዩ፣ ንሕና ኩሉ ግዜ ንሰምዖ ጽቡቕ፣ እንበልዖ እውን ጽቡቕ እንዳሓሰብና ገለ ተኾይኑ፣ ክንድቅስ ከለና እውን ጽቡቕ ተሓሲብና፣ ንግሆ ምናልባት ጽቡቕ ኢና ሓሲብና ክንትስእ ዝብል ኤክስፔክት ይገብር ኣነ ብወገነይ ማለት እዩ። ስለዚ ጽቡቕ ሓሲብካ እንድሕር ደኣ ዝኾነ ነገር ምትግባር ጀሚርካ ድማ፣ ሓጋዚኻ ንግዚኡ ዘይክመስል ስለ ዝኽእል ውሕድ ክኸውን ይኽእል እዩ። ድሕሪ ዝተወሰነ እዋን ግን እንዳሰዓርና፣ እቲ ሓቂ እውን እንዳጎልሀ፣ ነገራት እውን ዘይነጸረሉ ሰብ እውን እንዳነጸረሉ፣ ሕውነት ሰዓራይ ስለ ዝኾነ፣ ፍቕሪ ሰዓራይ ስለ ዝኾነ፣ ከም እንስዕር ፍሉጥ። ፍሉጥ እዩ። ፍቕሪ ስዒሩ እዩ እቲ ደርፊ መወዳእትኡ ማለት እዩ። ብኡ ኢኻ ትስዕር። ስለዚ እንድሕር ካብዚ ንላዕሊ ወፃኢ ዓይነት ኣተሓሳስባታት ክነሰጉም ኢና ዝብሉ ሰባት ከዓ ኮይኖም ብፅቡቕ ብምዝራብን ፅቡቕ ብምግባርን ምስ ፅቡቕ ምስ ዝረኸብናዮ ሰብ ተተኻኢሉ ማለት እዩ፣ ፅቡቕ ብምስባኽ ፅቡቕ ብምጅማር ኢና ክነሰጉሞ ንኽእል እየ ዝብል ናይ ሎማዓንቲ ሓሳብ ነዚ እዩ ዝመስል። ልዋም ቅነ ክኾነልኩም እየ ዝምነ። ቻው፣ ደሓና ቀንዩታ፣ ፀፅቡቕ የስምዐና ክብለኩም እየ ዝደሊ። ቻው፣ ልዋም ግዜ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።